سلام كميت تنحو تختاتلتن فتوتن رارا ميديا ونون موياون ميزانون تحستوتات زحلات حيزنا قريبنا لنا بنايلومي حابريتانا عبر منقوم هزباويان حرنة تقراين منقس فيدرالن وشتاوي زراربات يكايدون هرلوم تفليتو تحريك عقامي نابقون تزاتو معبالتات نمهدا وعلى بريتوريا بهزوز كتكبر تمحتس أنزتان حام مريحنات هزباويان حرنة تقراي هزون مس منقس فيدرالات يوزلو ودد بسلامو منقد نمقصال منقسقاس يقبرا مهلاو زملختو حابريتاتات هلو بقدامنت زدحسسنايو زعباي وتادراو قلقالوت إرترا كابنا بننا بسودان زحلفو أطوارات يوافر كم زلو انتقلت معرفو نفرت باطعك عند مبقس نوطاتات ناي وتادراو سقوم تخوين محلاو بزملكات حابريت هلنا أبدوبات إرترا استتقعت درون منقس إثيوبيا بسراوت إرترا تحريما مودعات قليتلو تبحيلتات مثل خال إرترا تحريما كم زودات تقلت اللازلو درون مستعب زسومنزي على حيلتات تتقرأي دابا زفت أمت عينة درون تماساسال علي تسكم زلوا يحبرالو عبد تفتي مستبحلة ملاش منقس فيدرال انتايو زبل كنرينا نايزيو من كالوتن حابريتاتات بزرزر كندسسينا شانالنا لايك شير سبسكرايب مقبر سدرارا رايحونو ناب زرزرو مابيلنا عبر منقو حوحاتن منقست فيدرالن وشتاو زرربات يقبرو مهلوم تفليتو تدقاقامي نابقون تزاتو معبالتات نمهدا وعلى بريتوريا بهتوت كتكبر كمحتسان زتسان حمريحنات هزبا ويان حرنة تقراي حزوون مس منقست فيدرال آتيوون زلو ودد بسلامو منقدن مقدال منقس قاسي يقبرالو عبر منقو حوحاتن فيدرالن كوينات نترف زبل مرجع يقبر كم زلو زقلتو وشتاو فلفلاتنا حوحات حقا فلطو نختركب وعلى بريتوريا بهتصوص كتكبر حزبي كابتاتي وزلو شغلوت كدحن زقبر منقسقاس كلو نابس ممعنت نمقصالن نملزاب زقبر زلو اب زحلفه بريزيدنت تادس ورده اب تግራይ زشغل ነገር የለን ዝስሙዑ ዘለው ደበና ኹናት ዝመስሉ መንቀሳቃሳት ሓሶት ዮም ዝብል መግለጽ አውጽዩ ዝነበረ እንትኸውን ብወገን መሪሕነት ሕወሓት ዝወጽ ዘሎ መንግስት ፌደራል ፕሪቶሪያ ፍሪሱ ዝብል ቅሬታውን ናበለስ ዘብን መምጻእ ተሪኦታት መህላው ተፈሊጡ ፕሬዝዳንት ግዚኦም ምሕዳር ትግራይ ምስ ፌደራል መንግስቲ ዛተ መህላው ሰላማዊ ምርጫን ምግባር ጻዕርታት ከም ዘሎ ተፈሊጡ كلتيوم حيلتات نام دردر كماتو تدقاقام تصاوعيتات كقبر زتانحن تخون حوحات بأبو من برابيلا هدرادر تأكلات نتوم تدرادر تأكلات ناب زتا خمتو تصاوعيت خقبر يتانيحوم عبلعلي منقست فيدرال تاقين خقبر كتوع زتانحا هزباوي ويان حرنة تقراي سلمو زتان مقبار بوشتي ينكسغس كامزالو دما تفليدلو وتادراو قلقالوت إرترا كابنابن ناب السودان تحلفو أطوار يوافر كمزلو زملاختو في الفلات يوطلو معرفو نفرت باطع عند ما بقسي نوطاناي وتادراو سقومتي كوينو قتيلو زبزح غزين وتادراو قلقالوت زوعل اب كتما باطع زركب معرفو نفرتي بدليت جوجل هقداف ابغون حد سودان عند تساتافو بمخان كابنابن سودان اي زنقسقاسا نفرتي موافر كوين مهلاو يتغاليصو اب زوبا دارفور سودان زركب عند وتادراو معسكر حيلتات قلطوف دقف مخانو زنقرلو معرفو نفرتني علام جنرال آل برهان بزمرحو وتادراو منقست سودان نابز حلفة سالستي بركت زبلا نايسب ألبو نفرت متقعتي آقات إموان بزي كاز قبصي كجل هقدفون بتماسا سالي نمعرفو نفرتي باتزعك عند مبقس نوط أنايز وتادراو سقوم تقيرقوم هلاوي تفليتوم التي أبز سالست استفت متقعت درون أبز سب النبراتن زي سعبو قدات نزقلت نطور حابريتها كم زيلا زنقارن تخون مس بوليتيكات حقر قربت سلوم تابت قن تادراو نايت نفاريت نبت معرفون نفرت مسبت حتى تحرقوا بجزي استفدت أمام منبارو بمتقاس وجل هقدف بإلى زراب زقونت إيدو يحوس مهلاو يتفليدو سراوي سودان درونات تطعيمو دحرز وصدو سقومتي وتادراو نفرت تركي قد أرقبتي إيرانا روسيان أبتخم وتادراو معسكر سودان زقل قلزلو معرفون نفرتي بورت سودان أبناي ساعتات فلليك عرف كم زتراي يتغاليتو قداي سودان كم مشتاو قداي كملكتو جميرو زلو كوجل هقدف بوغانو كابن نابن سودان نزكاير زلو ناي أطوار الدقيت نمسك قارن كالت
ግን ኣብ መዕረፎ ነፈርቲ ባጽዕ እዘዝ ነውጣ ብምትካል ኣብ ዓይነ ዝኣተው ተግባራት ይፍጽማሉ ወታደራዊ ነፈርቲ ሱዳን ናብ ፖርት ሱዳን ቅድሚ ምምላስ ኣብ መዕረፎ ነፈርቲ ባጽዕ ኤርትራ ክዓርፍ ከም ዝተረኣየ ዘመላኽት ሓበሬታ ሰራዊት ሱዳን ብዕጡቕ ሓይሊ ወሃብ ቁልጡፍ ደገፍ ሱዳን ዝተሓዛ ከባቢታት ዳግማይ ንምሓዝ ዓለመ ሓድሽ መጥቃዕቲ ጀሚሩ ከም ዘለው ዝገልጹ ኣብ ሰዓታት ድማ ጉጅለ ህግደፍ ኤርትራ ኣታው ተሳትፎ ክህልዎ ይገብር ከም ዘሎ እዩ ዝኽሰስ ኣቐድማ ኣቢሉ ዋና ኣዛዝ ሓይልታት ቁልጡፍ ደገፍ ሱዳን ዝኾነ ጀነራል መሐመድ ሐምዳን ዳጋሎ ኤርትራን ግብጽን ምጥቃዕ ድሮናት ድልዋት እየን ዝብል መግለጽ ድሕሪ መሃቡ ግብጺ ናብ ሕብራት ኤምሬት ዓረብ ደብዳብ ብምጽሓፍ ዲፕሎማሲያዊ ዓወታት ከተመዝግብ ምፍታና ዝፍለጥ እዩ ይኹን እምበር በይናዊ ምስጢራዊ ውሳነ ብምሕላፍ ዝልለ ጉጅለ ህግደፍ ግን ብጉዳይ ሱዳን ዝቐርበሉ ክስታት ኣመልኪቱ ዝሃቦ ቃል የለን ካብ ቀረባ እዋናት ሒዘን ብርክት ዝበላ ወታደራውያን ነፈርቲ ኣብ መዕረፎ ነፈርቲ ምጽዋዕ ከዓልባ ምጽንሐን ካብ ሳተላይት ዝተረኽበ ሓበሬታ ብምኳስ ተደጋጋሚ ግዜ ክንገር ምጽንሑ ዝፍለጥ እዩ ቀደም ዝተወሰነ መዓልቲ በተመሳሳሊ ዋንነት መንገዲ ኣየር ራዳ ዝኾነት ኤል 62 ኤም ናይ ጽዕነት ነፋሪት ኣብ ርእሰ ከተማ ኢራን ቴሄራን ተበጊሳ ኣጥዋር ጽና ኣብ መዕረፎ ነፈርቲ ባጽዕ ከም ዝዓለበትን ዝጻዕነቱ ኣጥዋር ሓይሊ ሰራዊት ሱዳን ንምድልዳል ክውዕል ከም ዝኽእል እዩ ዝተረኽበ ሓበሬታ እውን ዘረድእ ኣብ ዶባት ኤርትራ ዝተጸግዐት ድሮን መንግስቲ ኢትዮጵያ ብሰራዊት ኤርትራ ተሃሪማ ሙዳቃት ተገሊጹሎ ታብ ሓይልታት ምክልኻል ኤርትራ ተሃሪማ ከም ዝወደቐት ተገልጸት ድሮን ምስታብ ዝሰሙን እዚ ኣብ ልዕሊ ሓይልታት ጸጥታ ትግራይ ደብዳብ ፈጺማ ዝተባሃለት ዓይነት ድሮን ተመሳሳሊት ዓሌት ዘለዋ ምዃና ተገሊጹ ይኹን እምበር ብዛዕባ ምሕምሻሽ እታ ድሮን ኣመልኪቱ ካብ ኤርትራ ይኹን ካብ ኢትዮጵያ ብወገን ናይ መንግስቲ ኣካላት ዝተሰምዐ መረጋገጽ ሓበሬታ ዘይምህላው ተፈሊጡ ናይ ሚድያ ማሕበራት ጉጅለ ህግደፍ ድሕሪ ምሕምሻሽ እታ ድሮን ብወገን ኢትዮጵያ ከዋፈራ ዝጸንሓ ድሮናት ምንቅስቓስ ቀኒሰን ምህላውን ዝገለጹ እንትኾኑ መንግስቲ ኢትዮጵያ ግን ኩነታት እታ ተሃሪማ ወዲቓ ዝተባሃለት ድሮን ኣመልኪቱ ግን ዝሃቦ ወቅዓዊ መግለጺ የለን መንግስቲ ኢትዮጵያ ኣብ ዝሓለፈ ሰሙን ሰብ ኣልቦ ነፈርቲ ተጠቒሙ ኣብ ልዕሊ ሓይልታት ትግራይ ዝፈጸሙ መጥቃዕቲ ስዒቡ ካብ መሬታዊ ግዝኣታዊ ሓድነት ትግራይ ወጻኢ ኣብ ክልል ዓፋር ከም ዝፈጸመ ኣብ ልዕሊ ሰራዊት ትግራይ እውን ሰብኣዊ ክሳራ ከም ዝወረደ ድማ ተገሊጹ ነይሩ ገልጋሎት ዜና ፈረንሳይ ኤኤፍፒ እንትገልጽ ድማ ብመንገዲ ሰብ ኣልቦ ድሮናት ዝተፈጸመ መጥቃዕቲ ዶብ ትግራይ ጥሒሶም ናብ ክልል ዓፋር ኣብ ልዕሊ ዝኣተው ዕጡቃት ትግራይ ዝተባሃሉ በቲ ዝተፈጸመ መጥቃዕቲ 16 ዕጡቃት ክሞቱ ከለው ካልኦት 22 ቆሲሎም ከም ዘለው ድማ ሓበሬታውን ዘረድዩ እዞም ክስታት ብወገን ግዜያዊ ምምሕዳርን ብወገን ህወሓትን ተዋሂቡ ዝጸንሐን ውን ብዛዕባ እዚ ጉዳይ ካብ ሰበ ስልጣናት መንግስቲ ፌደራል ግን ዝተወሃበ ሓበሬታ የለን ኣብ ዝሓለፉ ሰሙናት ብሓይልታት ትግራይ ኣብ ክልል ዓፋር ተፈጺሙ ንዝበልዎ መጥቃዕቲ ወልዓ ሰበይቲ ዝርከብዎ ኣስታት 18000 ነበርቲ ክልል ዓፋር ካብ ቤት ንብረቶም ተመዛቢሎም ዝብሉ ጸብጻባት ክወጹ ዝጸንሑ እንትኾኑ ትክልል ንዝንቀሳቐስ ሓይሊ ሰላም ኢሉ ንዓርሱ ዘጽውዕ ጉጅለውን ወይ ሓይሊ ሰላም ትግራይ ቲፒኤፍ ዕላማ ገይሩ ዝተፈጸመ ምንባሩ ብምሕባር ድማ ዕጡቕ ጉጅለ ሓራ መሬት ፕሬዝዳንት ግዚኦም ምሕዳር ትግራይ ኣይተጌታቸው ረዳ ርክባለሁ ንዝብል ከተዓትዩ ተመላኺቱ ነይሩ ህዝቢ ክልል ዓፋር ድሕርቲ ኣብ መንጎ ቲዲኤፍን ቲፒኤፍን ዝተኻየደ ምልዋት ተኽሲ ድማ ናብ ውድብ ህወሓት ዘነጻጸረ ናይ ተቃውሞ ሰልፊ ኣብ ምክያድ ምህላው ዝሕበር እዩ ኣብ ክልል ዓፋር ወረዳ መጋለ ኣብ መንጎ ክልተ አካላት ድማ ትግራይ ድሕሪ ዝተኻየደ ወታደራዊ ጎንፂ ህዝቢ ተኸባቢ ከቢድ ተመዛቢሉ ምህላው ጠቅስ ተሓብሬታ ህዝቢ ተኸባቢ ካብ ህዝቢ ተኸባቡን ኣብ ዝተፈላለዩ ከተማታትን ወረዳታትን ትኽልል ሰላማዊ ሰልፍታት ብምጽዋዕ ውድብ ህወሓት ንዝወስዶ ወታደራዊ ስጉም ይኹንን ከም ዘሎ ድማ ክግለጽ ጸኒሑ እዩ እቲ ብነበርቲ ተኽልል ዝተጸውዐ ናይ ተቃውሞ ሰልፊ ብርክት ዝበሉ ጭርሖታት ክስምዑ ዝጸንሑ እንትኾኑ ጉጅለ ህግደፍ ኮነ ጉጅለ ህወሓት ክንቃለሱ ኢና ህወሓት ኣብ ክልል ዓፋር ወረዳ መጋላ አንጻር ሰላማዊ ህዝቢ ዝጀመረ ኩናት ምምዝባልን ንኹንን ዝብሉን ካልኦት ኣብ ልዕሊ ህወሓት ዘነጻጸሩ ጭርሖታት እዮም ተሰሚዖም ብወገን ህወሓት ኣብ ዓፋር ክልል ብህወሓት ተፈጺሙ ዝበሃሉ ዘሎ መጥቃዕትታት ኣይፈጸምኩን ዝብል መግለጽ ዝሃበት እንትትከውን ህወሓት ኣብ ትህቦም መግለጽታት ሳብ ሕዚ ድማ ዝተፈላለዩ ዓይነት ዶብ ጥሒሰ ዝኣትኽዎ ዶብ ጥሒሰ ዝኾነ ግዝኣት የብለይን ሰላማዊ ርክባትን ውዕሊ ፕሪቶሪያ ክፍጸም ኣብ ምንቅስቓስ ይርከብ ዝብል ኣብ ምፍጻም እውን ኣብ ምንቅስቓስ ይርከብ ዝብል መብርህ እውን ሂባትሉ እያ ተኸታተልትን ፈተውትን ቻናልና ንሎም ተሓዝናዮም ዋናው ዜናን ሓበሬታን እዚኦም ይመስሉ ነይሮም ተመሊስና ብካልኦት
እዋናዊ ሓበሬታታት ክንራኸብ ኢና ሰስና ኢናኹም ተመኒና ቻናልና ላይክ ሼር ሳብስክራይብ ብምግባር ስድራ ራራ ይኹኑ